ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 18 ውድድር ዙር ሩዋንዳ ሎም ሰሉስ 24 ለካቲት ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሁየ ተበጊሶም ኣብ ሩሲዚ ትዛዘም 145.3 ኪሎ ሜተር ዝርሕቐታ ብንግስቲ መድረኽ እትጽዋዕ እታ ዝኸበደት መድረኽ ናይዛ ውድድር ንምክያድን ጋንታታት ብቐደም ተኸተል ተቐዳደምተን ምስ ደገፍትን ንምልላይ ኣብ ፖድየም ደይበን። ቅድሚ ሳልሰይቲ መድረኽ ኣብ ዝተኻየዱ ክልተ መድረኻት ኣባላት ሃገራዊት ጋንታ ኤርትራ ኮነ ኤርትራውያን ተቐዳደምቲ ናይ መድረኽ ዓወት ከመዝግቡ ይከኣሉን። እቲ ዝበለጸ ደረጃ ብኤርትራዊ ተቐዳዳማይ ኣብዚ ውድድር ዝተመዝገበ ትማሊ ኣብ ካልኣይ መድረኽ ብሄኖክ ሙሉብርሃን ዝተታሕዘ ካልኣይ ደረጃ እዩ። ሳልሰይቲ መድረኽ ንግስቲ መድረኽ ከም ምዃና መጠን ነቲ ኣብ ዝሓለፉ ክልተ መዓልታት ብቕጽበታዊ ውድድር ጥራይ መጋረጅኡ ክዓጹ ዝጸንሐ ውድድር ብካልእ መልክዕ ንኽዛዘም ድርኺት ትፈጥር መድረኽ እያ። ዝሓለፉ ክልተ መድረኻት ብቕጽበታዊ ውድድር ይዛዘማ ብምንባረን ናይ መድረኽ ዕዉታት ብተደጋጋሚ ንብጫ ማልያ ክቀባበሉላ ተራእዮም። ኣብዛ ሳልሰይቲ መድረኽ ድማ ንፈለማ ግዜ ሰፊሕ ናይ ግዜ ጋግ ክፍጠረላ ትጽቢት ተገይርላ ዝጀመረት መድረኽ እያ። ኣብዚ ውድድር ንፈለማ ግዜ ምስ እትወዳደር ዘላ ቱርካዊት ክለብ ኢስታንቡል ቲም ብምዃን ኣብ ምውድዳር ዝርከብን ኣብዚ ውድድር ብሉጽ ብቕዓት ዘንጸባርቕ ዘሎን ንብሉጽ ኣፍሪቃዊ መንእሰይ ንእትወሃብ ማልያ ተኸዲኑን ዝርከብ መዋእል ግርማይ ኣባል ናይታ ንኽልተ ሩዋንዳውያንን ጀርመናዊ ኣባል ባይክ ኤድ ኦሊቨር ማቲየስን ኣባል ረምበ ኦለ ተይለርን ሒዛ ንቕድሚት ምስ ዝወጸት ጉጅለ ኣብ ቅድሚት ሞሊቑ ውዒሉ። መዋእል ግርማይ ኣብ 24.5 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቀዳማይ ኣትዩ። ኣብ 32.5 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር እውን ሕጂ እውን መዋእል ግርማይ ደጊሙ ቀዳማይ ኣትዩ። ብዘይካዚ መዋእል ግርማይ ኣብ መበል 39 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ደጊሙ ቀዳማይ ኣትዩ። ኣባል ቲም ፒክኒክ ፖስተል ዮርገን ዞመርማንድ ጸወታ ንኽዛዘም ዝተወሰነ ኪሎ ሜተር ምስ ተረፎ መጥቃዕቲ ኣካይዱ። ያፌት ሙልጌታን ሄኖክ ሙሉብርሃንን ክሕዝዎ ኣብ ዝፈተነሉ ጸወታ ንኽዛዘም 3 ኪሎ ሜተር ምስ ተረፎ ሄኖክ ሙሉብርሃን ዳሕረዋይ ጎማ ነፊስዎ። ሄኖክ እዛ መድረኽ እታ ዝኸበደት መድረኽ ከም ምዃና መጠን ኣብዛ መድረኽ ግዜ ምኽሳር ኣብ ቀጻሊ መድረኽ ዋጋ ከም ዘኽፍሎ ርዱእ እዩ ነይሩ። ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰለሙን ሄኖክ ብሽክለታ ክቕይር ካብ ኮረሻ ምስ ዝወርድ ግዜ ክኸስር ምዃኑ ተረዲኡ ብሽክለቱ ብንፍስታ ዘዊሩ ጸወቱ ክውድእ ቀጢን ትእዛዝ ኣመሓላሊፉ። ሄኖክ ድማ ምስ ብልሽውቲ ብሽክለቱ ግዜ ንዘይምኽሳር ነቲ ቃልሲ ጀሚርዎ። ኣብዛ መድረኽ ዘይከም ዝሓለፉ መድረኻት ሃገራዊት ጋንታ ኤርትራ ካብ ምውጣጥ ዓባይ ጉጅለ ተሓይባ ንዝፍጠር መጥቃዕትታት ኣብ ምብርዓን ዕላማ ገይራ ኣትያ። ንልኡም ኣካይዳ ሃገራዊት ጋንታ ኤርትራ ዝተዓዘበት ቤልጂማዊት ክለብ ሎቶ ድማ ኣብዛ መድረኽ ንዝሃደሙ ተቐዳደምቲ ኣብ ምጉባጥ ሓያል ጻዕሪ ከተካይድ ተራእያ። ኣብ መወዳእታ ሆላንዳዊ ኣባል ዴቨሎፕመንት ቲም ፒክኒክ ፖስተል ዮርገን ዞመርማንድ ንውድድሩ ብ3 ሰዓትን 44 ደቂቕን 53 ካልኢትን ብምዝዛም ዕዉት ሳልሳይ መድረኽ ዙር ሩዋንዳ ኮይኑ። ብ20 ካልኢታት ድሒሮም ቤልጂማዊ ኣባል ሎቶ ግሩፖ ዋንቲ ሉካስ ቫን ጊልስን ወዲ ጋንቱ ናይ መድረኽ ዕዉት ማቲዮ ቫን ሁቨልን ድማ ካልኣይን ሳልሳይን ተርታ ሒዞም። ኣብዛ መድረኽ እቶም ክልተ ምስ ቀዳሞት 10 ተቐዳደምቲ ሕንጻ ዝረገጹ ኤርትራውያን ተቐዳደምቲ ካብ ዕዉት መድረኽ ብ28 ካልኢታት ድሒሮም ሻድሻይ ተርታ ዝሓዘ ኣባል ሃገራዊት ጋንታ ኤርትራ ያፌት ሙልጌታን ታሽዓይ ተርታ ዝሓዘ ኣባል ኢስታንቡል ቲም ሻምፒዮን ኣፍሪቃ ትሕቲ 23 ዓመት ዓወት ኣማንን እዮም። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ሃገራዊት ጋንታ ኤርትራን ብሽክለታ ዘበላሸወን ሄኖክ ሙሉብርሃን ብ49 ካልኢት ድሒሩ መበል 11፣ ብደቂቕን 20 ካልኢትን ድሒሮም ኣባል ሃገራዊት ጋንታ ኤርትራ ናታን መድሃኔ መበል 13፣ ኣባል ባይክ ኤድ ኤቨን የማነ መበል 14፣ ብ3 ደቂቕን 50 ካልኢትን ድሒሩ ኣባል ሃገራዊት ጋንታ ኤርትራ መርሃዊ ቅዱስ መበል 26፣ ብ5 ደቂቕን 9 ካልኢትን ድሒሩ ኣባል ሃገራዊት ጋንታ ኤርትራ ናሆም ዘርኣይ መበል 30፣ ብ19 ደቂቕን 35 ካልኢትን ድሒሮም ኣባላት ቱርካዊት ክለብ ኢስታንቡል ቲም መትከል ኢዮብ መበል 54፣ መዋእል ግርማይ መበል 60፣ ናትናኤል ብርሃነ መበል 64 ተርታ ክሕዝ እንከሎ፣ ኣባል ሩዋንዳዊት ክለብ መይስታርስ መሓሪ ጎይትኦም ድማ መበል 75 ተርታ ሒዙ። በዚ መሰረት ዕዉት ሳልሳይ መድረኽ ሆላንዳዊ ዮርገን ዘሜርማንድ ብ10 ሰዓትን 55 ደቂቕን 6 ካልኢትን መሪሕነት ዙር ሩዋንዳ ተረኪቡ። ብ20 ካልኢታት ደቂታት ድሒሮም ወዲ ጋንትኡ ቤልጁማዊ ማቲዮ ቫን ሁፈል ካልኣይ፣ ኣባል ሎቶ ግሩፕ ዋንቲ ሉካስ ቫንጊልስ ድማ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ኣብ ናይ ግዜ ውድድር ዘለዎም ደረጃ ምስ እንምልከት፣ ብ28 ካልኢታት ድሒሮም ኣባል ሃገራዊት ጋንታ ኤርትራ ያፌት ሙልጌታ ሻድሻይ፣ ኣባል ኢስታንቡል ቲም ዓወት ኣማን ሻውዓይ፣ ብ43 ካልኢት ድሒሩ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን 10ይ፣ ብደቂቕን 20 ካልኢትን ድሒሮም ኣባል ባይክ ኤድ ኤቨን የማነ መበል 15፣ ኣባል ሃገራዊት ጋንታ ኤርትራ ናታን መድሃኔ መበል 18፣ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ብ3 ደቂቕን 50 ካልኢትን ድሒሩ መበል 26፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ ብ5 ደቂቕን 9 ካልኢትን ድሒሩ መበል 29፣ ኣባላት ኢስታንቡል ቲም መዋእል ግርማይ ብ19 ደቂቕን 31 ካልኢትን ድሒሩ መበል 42፣ ብ19 ደቂቕን 35 ካልኢትን ድሒሮም ናትናኤል ብርሃነ መበል 55፣ መትከል ኢዮብ መበል 56 ተርታ ሒዞም። ብነጥቢ ጀርመናዊ ኣባል ረምበ ሚጌል ሄደመን ብ56 ነጥቢ መሪሕነቱ ዓቂቡ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ47 ነጥቢ ክልተ ደረጃ ኣመሓይሹ ናብ ካልኣይ ተርታ ደይቡ። ዕዉት ካልኣይ መድረኽ ስጳኛዊ ኣባል NSN ፓው ማርቲ ብ37 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ28 ነጥቢ ሻውዓይ፣ ኣባል ሃገራዊት ጋንታ ኤርትራ ያፌት ሙልጌታ ብ10 ነጥቢ መበል 21፣ ኣባል ኢስታንቡል ቲም ዓወት ኣማን ብ7 ነጥቢ መበል 27፣ ኣባል ባይክ ኤድ ኤቨን የማነ ብ6 ነጥቢ መበል 30፣ ኣባል ሃገራዊት ጋንታ ኤርትራ ናታን መድሃኔ ድማ ብ3 ነጥቢ መበል 34 ተርታ ሒዙ ኣሎ። ጀርመናዊ ኣባል ረምበ ሚጌል ሄደመን ብ23 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ዓቂቡ ወጺኡ። ብራዚላዊ ብሩኖ ለመስ ብ13 ነጥቢ ይስዕቦ። ኣባል ባይክ ኤድ ቪክቶር ቪዳል ብተመሳሳሊ 13 ነጥቢ ሳልሳይ ተርታ ክሕዝ እንከሎ፣ ኣባል ኢስታንቡል ቲም መዋእል ግርማይ ብ12 ነጥቢ ራብዓይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ብ6 ነጥቢ ሻምናይ ተርታ ሒዙ ኣሎ። ዕዉት መድረኽ ሆላንዳዊ ዮርገን ዜመርማንድ ብ10 ሰዓትን 55 ደቂቕን 6 ካልኢትን መሪሕነት ብሉጽ መንእሰይ ዙር ሩዋንዳ ተረኪቡ። ብ20 ካልኢታት ድሒሮም ማቲዮ ቫን ሁፈልስን ሉቃስ ቫን ጊልስን ይኽተልዎ። ብ28 ካልኢታት ድሒሩ ኣባል ሃገራዊት ጋንታ ኤርትራ ያፌት ሙልጌታ ሓምሻይ፣ ኣባል ባይክ ኤድ ኤቨን የማነ ሻምናይ፣ ኣባል ኢስታንቡል ቲም መዋእል ግርማይ ድማ ብ19 ደቂቕን 31 ካልኢትን ድሒሩ መበል 20 ተርታ ሒዙ ኣሎ። ኣባል ሃገራዊት ጋንታ ኤርትራ ያፌት ሙልጌታ ኣብ ዝሓለፉ ክልተ መድረኻት ብመዋእል ግርማይ ተወኒና ንዝነበረት ማልያ ብሉጽ ኣፍሪቃዊ መንእሰይ ተረኪብዋ። ኣብዛ ማልያ ኣባል ኢስታንቡል ቲም ዓወት ኣማንን ሩዋንዳዊ ሳሙኤል ኒዮንኩሩን ይኽተልዎ። ብዘይካዚ ያፌት ሙልጌታ ኣብ ቀዳማይ መድረኽ ብመዋእል ግርማይ፣ ኣብ ካልኣይ መድረኽ ድማ ብሄኖክ ሙሉብርሃን ተለቢሳ ንዝነበረት ማልያ ብሉጽ ኣፍሪቃዊ ተቐዳዳማይ ናይዚ ውድድር እውን ዋንነቱ ገይርወን ኣሎ። ኣብ ቅልስ ብሉጽ ኣፍሪቃዊ ተቐዳዳማይ ብተመሳሳሊ ንያፌት ሙልጌታ፣ ዓወት ኣማንን ሩዋንዳዊ ሳሙኤል ኒዮንኩሩን ይኽተልዎ። ብጋንታ ሃገራዊት ጋንታ ብሽክለታ ኤርትራ ብ32 ሰዓትን 47 ደቂቕን 55 ካልኢትን መሪሕነት ዙር ሩዋንዳ ተረኪባ። ቤልጁማዊት ሎቶ ግሩፕ ዋንቲ ብ53 ካልኢት ድሒራ ካልኣይቲ፣ ሩዋንዳዊት ኣማኒ ብ54 ካልኢት ድሒራ ሳልሰይቲ፣ ንኤቨን የማነን ዮኤል ሃብተኣብን ዝሓዘት ባይክ ኤድ ብ18 ደቂቕን 46 ካልኢትን ድሒራ 10ይቲ፣ ንመዋእል ግርማይ፣ ናትናኤል ብርሃነ፣ ዓወት ኣማንን መትከል ኢዮብን ዝሓዘት ኢስታንቡል ቲም ድማ ብ37 ደቂቕን 1 ካልኢትን ድሒራ መበል 12 ተርታ ሒዛ ኣላ። ዙር ሩዋንዳ ረቡዕ 25 ለካቲት ብራብዓይ መድረኹ ክቕጽል እዩ። ኣብዛ ራብዐይቲ መድረኽ ድማ ተቐዳደምቲ ካብ ካሮንግ ተበጊሶም ኣብ ሩፓቩ ትዛዘም 127.2 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ።